ሕጂ እምበኣር 12 شهرا، منها أربعة حرم። ሕሩም እንታይ ማለት እዩ? ያዕኒ ዓብይ ኣገዳስነት ዘለወን፣ ቁድስያ ዘለወን፣ ክንፈልጠን ዝግብኣና፣ ክነኽብረን ዝግብኣና፣ ኣብ ማእከለን ውግእ ክኸውን የብሉን። ብዝከኣለና ኣብ ማእከለን ካብ ሓጥያት ዘንቢ ክንርሕቕ ኣለና፣ ናብ ረቢ ክንቀርብ ኣለና። منها أربعة حرم። ንሳተን ድማ ሰይድና መሓመድ ነጊሮምና እዮም። ንሳተን ተር ዝበላ ይርከባ፣ ወሓንቲ ከዓ ንበይነን። ንሰን ዙልቅዕዳ ወዙልሕጃ ወሙሐረም ወረጀብ፣ ሙደር ረጀብ الذي بين جمادى وشعبان ኢሎም ሰይድና መሓመድ صلى الله عليه وسلم። እዚአን أربعة حرم። እምበኣር እዚ እዩ እቲ ረቢ ስብሓነ ወተዓላ ዝኸለቆ፣ ወዝኸለቆ ድማ ከም ግዜ።